ሎማዓንቲ ምኽባር መዓልቲ ስውኣት እዩ። ምስዚ ተተሓሒዙ ዝተዘርበ ዘረባ ኣሎ ማለት እዩ። ኣድያም ስብሃቱ በዚ ጉዳይ እዚ ኣመልኪታ ካብ ዝተዛረበቶ ዘረባን ገለገለ ሰባት ድማ ምስ ስውኣት ኣተሓሒዞም ዝተዛረብዎ ዘረባን ኣብ ርእይቶ ካብ ፀሓፍኩምለይን ገለ ክወስድ እየ ማለት እዩ። ናይ ቪዛ ፖለቲካ ክንብሎ ንኽእል ኢና። በቲ ሓደ ወገን ዝነበረ ምንቅስቓስ ንበዓል ስታሊን ሲ ንሱ ድዩ ቀይርዎምስ ዋላ ስታሊን ብኻሊእ መልክዑ እዩ ተቐይሩ ዝብልን ደድሕሪኦም እናኸድና ንኸሶም ኣለና ኢና ዝብል ዘረባ ናይ ኣሉላ ሰሎሞን እውን ምስዚ ተተሓሒዙ ኤርትራ ሕጂ ማንም ክትንክፈና ዘይንኽእል ኮይንና ኢና፣ ቅድሚ ሕጂ ቆሪጥና ክንኣቱ ንኽእል ኢና፣ ቴክኖሎጂ ኣለና እዩ ወዘተ ዝብል ዘሎ ጉዳይ ምስዚ ተተሓሒዙ ኣብ ውሽጢ ኢትዮጵያ ኮይኑ ዝዛረብ ሓደ ማለት ምስቶም ናይ ሕጂ ዘለዎ ተጋሩ ኣብ ፍጹም ተቃውሞ ዝርከብ ሓደ ሓው ከኣ ኣሎ ማለት እዩ። ነዚ ጉዳይ እዚ መልሲ ይህበሉ ኣሎ። ዋላ ብሓፂሩ ሲ ዝሓየሉ መሲልዎም እምበር ሓይሊ የብሎምን ገለገለ ዝብል ኣሎ። ዝፈልጦ እንተዘይህልዎ ኢልና ማለት እዩ። ወይ ዝፈልጦ የብሉን ወይ ዝፈልጦ ኣለዎ ኣብ ናይ ሎማዓንቲ ርእይቶ ክንህብ ኢና። እዚ ጉዳያት እዚ ብምሉእ ተሓዋዊሱ ንስኻትኩም እንድሕር ደኣ ነዚ ቻናል ሓደሽቲ ተኮይንኩም ሳብስክራይብ ብምግባር ነቲ ፕሮግራም ጀምሮ ክብለኩም እየ ዝደሊ ክትሰምዑ እንተደሊኹም ማለት እዩ። ገለገለ ሰባት ኣለኹም ንምንታይ ኢኻ ሳብስክራይብ ግበሩ እናበልካ ጦቕ ተብለና እምበር ብለመና መሲሉ ገለገለ ኢልኩም። This is called call to action. Call to action ማለት ሲ ሰባት ሳብስክራይብ ንክገብሩ ምፅዋዕ ማለት እዩ። ኣባላት ክኾኑ ወይ ከዓ ሜምበርስ ክኾኑ ምፅዋዕ ማለት ሳብስክራይብ ግበሩ ኢልካ ምልማን ማለት ኣይኮነን። ምኽንያቱ ኣነ ንክሰርሕ ነቲ ቪድዮ ዘይደኸመኒ ሲ ነቶም ዝርእዩ ሳብስክራይብ ምግባር ኣይደኽሞምን ዝብል ሓሳብ ስለ ዘለኒ እዩ ማለት እዩ። እንድሕር ደኣ ሓደሽቲ ኮይንኩም ነቲ ቻናል ርእይቶ ዝሃቡኒ ሰባት ክገልፀልኩም፣ ፀጋየ ታደሰ ደብረ ጽዮን ኣንቴና ክብል እዩ ሓሳቡ ገሊፁ ዘሎ ማለት እዩ። ኣስሒቓት እያ ዘላ ኣንቴና ናይ ኣንቴና ኖ ወይ መልክዑ ዘይኮንኩ ኣንቴና ኢለየሲ ኣንቴና ናይ ፀገም እዩ ኢልዎ እቲ ርእይቶ። ሕጂ ንስኻ ኸ ኣንቴና ዝበልኩ እዩ መሲልካ። ኤኒዌይስ ኣንቴና ናይ ፀገም ኣንቴና ክልቲኡ ይኸይድ እዩ፣ ክልቲኡ ይኸይድ እዩ። ድራር ኣድሬሶም ላይክ ላይክ ገይርዎ ኣሎ ማለት እዩ። መሓሪ ዓንዶም ኪሮስ ኣየናይ ስለ ዝኾነ እዩ ብኡ ትግደሱ ዝብል ርእይቶ ይህቦ ኣሎ ማለት እዩ። መሓሪ ዓንዶም ተቓላሳይ ስለ ዝኾነ እዩ ብኡ ተገዲሶም ዘለዉ ሰባት። ሳሙኤል ተወልደ 1988 ሽደን ኣቀራርባኻ ይጽላእን እዩ፣ ግን ኣብ ዘይምልከተካ ጠብሎቕ ትብሎ ኣለኻ እሞ ዶብ ኣይትስገር። ብፍላይ ብዛዕባ እቶም ጀጋኑ ስውኣትና ኣይትምጽኣና። ስለምንታይ ንዝክሮም ንሕና ባዕልና ትርጉም ንህቦ። ለመጽመጽ ኣይትበል፣ ኤርትራ ንኤርትራውያን እያ ትምልከት ይብለኒ ኣሎ ማለት እዩ። ትኽክል እዩ፣ ስውኣትኩም ንዓኻትኩም እዮም ዝምልከቱ። እዚ ዋላ ሓንቲ ጸገም ዘለዎ ነገር ኣይኮነን። ግን እቶም ስውኣትኩም ኣይተኽብርዎም ማለተይ ዘይኮንኩሲ ሕድሮም ንዝጠለሙ ሰባት ነቶም ዝጠለሙስ እንታይ ኮይንኩም ዘይሓተትኩምዎም እየ ዝበልኩ። ኣይተኽብር ስውእ ኢለ ኣይኮንኩን ተዛሪበ። ሕድሪ ናይቶም ስውኣት፣ ናይ ስውኣት ሕድሪ ዘኽበሩ ሰባትሲ እንታይ ኮይንኩም ዘይሓተትኩሞም? እዚ እኮ ምስቶም ስውኣት ዘተሓዝ የብሉን። ንሳቶም ተሰዊኦም እዮም እኮ ኢና ኢልና ትማለሲ ኣነ ከምኡ እየ ተዛሪበ። ንሳቶም ስውኣት እዮም። ተመሊሶም እንተዝመፁ እውን መጉሃዮም እምበር እቲ ሕጂ ገይሮሞ ዘለዉ ሲ ኣይመሐጎሶምን። ምኽንያቱ እቶም ሕድሮም ዝጠለሙ ሰባት ክትሓትዎም እናተገባእኩም ንምንታይ ዘይሓተትኩሞም ዝብል ዘረባ እዩ ዘለኒ። ንምንታይ ከምኡ ኢልካ ዘይትብል? ሕጂ ንኣብነት ንምንታይ ከምኡ ኢልካ ተይልካኒ መልሲ ክበካ እየ። ረእዮ ንኣብነት እዚ ዳታ እዚ ትሪኦ ዘለኻ UNHCR ሪፖርት ዝገበሮ ዳታ እዩ ወይ ከዓ UNHCR ዘውፅኦ ዳታ እዩ ማለት እዩ። እንታይ እዩ ዝብል? ዲስፕሌስመንት ሬት እዩ ዝዛረብ ወይ ከዓ ብዛዕባ ሲ ዝተፈናቀሉ ሰባት እዩ ዝዛረብ። 2.10 ሚልዮን ዝኾኑ ማለት እዩ ወይ ከዓ 2.1 ሚልዮን ካብ ትግራይ ኣብ ትግራይ IDP ተፈናቂሎም ይርከቡ። 96 ከዓ በቲ ዝነበረ ውግእን ወረ ውግእን ኣብ ሕፃፅ ሽመልባ ዝተፈላለዩ መዓስከራት ዝነበሩ ማለት እዩ ኤርትራውያን ተፈናቂሎም ይርከቡ። ስለዚ ሕድሪ ስውኣት ነዚ ኣይኮነን፣ ንከምዚ ዓይነት ንክፈናቀሉ ዘይኮነሲ ናበይ በፅሑ ኢልካ ናይ ምሕታት መሰል ክህልወካ ክኽእል ኣለዎ። ስውእ ተኽብር ኦፍኮርስ ሕድሪ ስውእ ተኽብር ኣለኻ ማለት ስለ ዝኾነ እዚኣ እንድሕር ደኣ ተረዳዲእና ናብ ናይ ሎማዓንቲ ቪድዮ ክንሰግር ኢና ማለት እዩ። ግርም፣ እዛ ቀዳመይቲ ቪድዮ እውን በታ ንስኻ ዝበልካያ እያ ትዛረብ ዘላ ሳሙኤል ሓወይ ማለት እዩ። እስኪ ንስማዓያ። መስዋእቲ ምእንቲ ኤርትራ ነዊሕ ዘመናት ኣሕሊፉ እዩ። እንተኾነ ግን ታሪኽ ከም ቀዳማይ ኤርትራዊ ስዉእ ዘስፈሮ ሓርበኛ ኣቦና ዓብደልቃድር ከቢረ እዩ። ዓብደልቃድር ከቢረ ዳሴ ኣብ ትበሃል ደሴት ዝተወልደ ምሁር ፖለቲከኛ እዩ። ኣብቲ ምእንቲ ሃገሩ ዘካይዶ ዝነበረ ሰላማዊ ቃልሲ ኸኣ ብጸላኢ ተቐንጺሉ። ስለዚ ሓርበኛ ዓብደልቃድር ከቢረ ቀዳማይ ስዉእ ኢልና ንቖጽሮ። ኣብ ኢትዮጵያ ዝተሰውኡ ክሳብ ሕጂ ስውኣት ኣይተነግሩ። ስለምንታይ? ስለምንታይ ክሳብ ሕጂ ስውኣትና ዘይተነግሩ? እዞም ትማሊ ዝተሰውኡ ስውኣትና ስለምንታይ ዘይተነግሩ? ካልኣይ ከ ኣሎ ናይ ደገፍቲ ኢሳያስ ዝገርመካ ሕቶ ክነግረኩም እየ። ደገፍቲ ኢሳያስ እንታይ ይብሉኻ እስኪ? ከምዚ ከማይ ተራ ሰብ ኮንካ ምስ ተዛረብካስ እስኻ ከ እንታይ ጌርካ ይብሉኻ። ረኣይዎ ዕብዳን፣ ዕብዳን ረኣይዎ። ኣነ ዳ እንታይ ክገብር ስልጣን ዶ ኣለኒ? ዕብዳን ረኣይዎ። ሕጂ እስኹም ከ እንታይ ጌርኩም ይብሉና ንዓና? ወላ ሓንቲ ይገበርና። ንሕና ዳ ተሰዲድና ውፁ ምስ በልኩምና ዓዲ ገዲፍናልኩም። ምንባር ምስ ከላእኩሞ እዚ መንእሰይ ሕራ ኢሉ ገዲፉልኩም። በይና ምስ ገደፍናልኩም ተዓድኸ በይና ከዓ ወላ ሓንቲ ክትገብርዋ ኣይከኣልኩም። ሶ ንስኹም ኢኹም እኮ ኣብ ምሕደራ ዘለኹም፣ ንሕና ኣይኮንና። ንስኹም ንሕና ኢና ንዓኹም ንሓተኩም ስልጣን ስለ ዝሓዝኩም። ንሕና ዳ እንታይ ክንገብር? ሰበ ስልጣን እኮ ኣይኮንና። ረኣይዎ ትዕሽነት። በቃ እዚ ንኢሳያስ ከይሓተቱ ንዓና መፂኦም እንታይ ጌርኩም ይብሉና። ትኽክል እዩ እቲ ዘረባ። ኣይ ንሱ እዩ መሰረቱ። ሓደ ሓደ ግዜ ንስኻ ከ እንታይ ትገብር ኣለኻ? ንስኻ ከ ንዓድኻ እንታይ ሰሪሕካ ኣላ? ዓደይ እንታይ ሰሪሓትለይ ዘይኮነስ ኣነ እንታይ ገይረላ ኢልካ ሕተት ዝብል ነይሩ ናይ ጆርጅ ቡሽ ዘረባ ተዘይኮይኑ ተዘይተጋግየ ማለት እዩ። ሓቀይ ዶ? ደብሊው ጆርጅ ቡሽ እዎ ናቱ ዘረባ እዩ። ስለዚ ዓድኻ እንታይ ሰሪሓትልካ፣ እንታይ ሰሪሕካ ኣላ ወዘተ ዝበሃል ሕቶታት ፅቡቕ ኮይኑ ዓድና ሰሪሓትላ ድያ፣ ሰሪሕናላ ዲና ክንሓትት ሲ ንገለገለ ሰባት ግን ከመይ እዮም ዝርእይዋ እንተኢልኩም ከምዚ እዮም ዝርእይዋ። ንኣብነት ከም በዓል ሜሮን ዝኣመሰሉ ኣለዉ። ከም በዓል ብናትና ከዓ ስታሊን ዝኣመሰሉ ማለት እዩ። ከም በዓል ኣሉላ ሰሎሞን፣ ከም በዓል መድህን ኣለዉ ብዙሓት ሰባት ማለት እዩ። ውድብ ህግደፍ እዚኣቶም ካሊእ ሰብ ክቃወሞም ኣይክእልን። ነውሪ እዩ፣ እንተተቃዊምዎም ነውሪ እዩ። ንኣብነት ሜሮን ክቃወሙ እንተሪእዎም እቶም ካልኦት ይግልበጦም እዩ ናብቶም ዝቃወሙ። ንሱ ግን ከምኡ ሓሳብ ክዛረብ ግን ድልየት ኣለዎ ማለት እዩ። ንምንታይ እዩ ከምኡ ኮይኑ እንተኢልኩም ከምዚ ዝብል መንፈስ እዩ ዘለዎም ኣብ ውሽጦም። እዞም ከምኡ ዝበሉ ሰባት ንዝኾነ ኣካል ክትቃወሞ እንድሕር ኮይንካ ኣይትኽእልን። ኣነ ግን ክቃወሞ ይኽእል እየ፣ ምክንያቱ ኣነ ወዲ ዘቤታዊ ወዲ ቤት እየ፣ ኣነ ወዲ ውሽጢ እየ ማለት ቀረባ ንዓይ ዝብፃሕኒ ኢሎም እዮም ዝሓስቡ። ኣብ ትግራይ እውን ከምኡ ዓይነት ሰባት መፂኦም ኣለዉ። ውድብ ከምዚ እንዳናሓጎና እያ፣ እንዳባሓጎና እያ ገለ ናተይ ኣቦሓጎይ፣ ናተይ ኣኮይ፣ ናተይ ሓወቦይ፣ ናተይ ኣቦይ ዝተቓለሰላ ዘይመስሎም፣ ግን ንሳቶም ጥራሕ ዝተቓለሱላ ዝመስሎም። ብኣንጻሩ which is completely false ማለት እዩ፣ ሓሶት እዩ። መን እዩ ተቓሊሱ መን ኣይተቓለሰን እታ መሬት እንተትዛረብ ነይራ ኣፍ ተተውፅእ ነይራ ባዕላ ተትምስክር ማለት እዩ። ከምኡ ዝብል ደርፊ ኣሎ ሓቂ ዶ? ተተውፅእ ነይራ ኣፍ ኣውፂኣ ተትዛረብ ነይራ ሲ መን እዩ ተቓሊሱ መን እዩ ዘይተቓለሰ ኣበይ ከባቢ ክንደይ ሰብ ክንደይ መስዋእቲ ብትኽክል ተተቖፂሩ ንፋለጥ ኢና። ዘይንፋለጥ ኣይኮናን፣ በቃ ንፋለጥ ኢና። ኣፀቢቕና ሲ ንፈልጦ ኢና። ክንደይ ስውእ ኣሎ፣ ክንደይ ሓርበኛ ኣሎ፣ ኣብ ከባቢና ክንደይ ሰብ ተሰዊኡ ማለት ክንደይ ኣቦ ዘይብሉ ቆልዓ ተሪፉ፣ ክንደይ ወዲ ስዊእኻ እንዳተባሃለ። ቀደም ኣነ ክውለድ ከለኹ ኣብ ከባቢ ሓደ ልሙድ ትሬንድ ነይሩ። ገለገሊኦም ክቃለሱ ከለዉ እዞም ዘይተቃለሱ ከዓ ናይቶም ናብ ቃልሲ ከይዶም ዘለዉ ሰባት ብምልኦም እንዳደመሩ ይሓርሱ ነይሮም። ይሓርሱ ንኣብነት ናብ ቃልሲ ዘየብቅዕ ምኽንያት እንድሕር ደኣ ኣለዎም ኮይኑ ዝኾነ ምኽንያት ክቃለሱ ዘይክእሉ እንድሕር ኮይኖም ይሓርሱ። ትሓርስ ኢኻ ነርካ ብግዴታ እዩ ማለት እዩ። ናይቶም ደቂ ስዉእ ወይ ከዓ ደቂ ተቓላሳይ እንዳኸድካ ትሓርሰሎም፣ ነታ ሰበይቲ ትሓርሰላ፣ ነቶም ደቁ ትሓርሰሎም፣ ንስኻ ኢኻ ተዕብዮም ዘለኻ። ስለዚ ቃልሲ ማለት ብኩሉ እዩ ነይሩ። እንድሕር ቃልሲ ተተደሚሩ እዚ ኩሉ እዚ ኣነ ስለ ዝረኣኹ ስለ ዘርከብኩ ብደንብ ገይረ እውን ስለ ዝፈልጥ ማለት እዩ። ሽሙ እውን ነይሩ ሕጂ እየ ረሲዐዮ እምበር ተዘኪርኩሞ ፅሒፍኩም ንገሩኒ። እዚ ኩሉ እዚ ቃልሲ ክኾን ከሎ ግን እዞም በዓል ከም በዓል ሜሮን ወዘተ ዝኣመሰሉ ሰባት ግን እንታይ ይገብሩ? ነቲ ኩሉ ዝተቓለሰሉ ዕላማ ውፉይ ክቃወሞ ከሎ ወይ ሽደን ዝኾነ ነገር እንድሕር ደኣ ነቶም ካብቲ ዕላማ ወፃእ ዝኾነ ተቃውሞ እንተቕሪቡ ነውሪ እዩ። ነውሪ እዩ። ንሳቶም ተተቃዊሞም ነቲ ሓሳብ ግን ፈሊጡ እዩ። ሕጂ በዓል ሜሮን በዓል ገለ ዝኣመሰሉ እዚኦም ደገፍቲ እዮም። ደገፍቲ ናይቲ ስርዓት ሲ ውሽጡስ እንታይ እዩ ዝበሃል ማለት እዩ። ዋና ዓንዲ ኢና በሃልቲ ንሳቶም እዮም። ደብል ኤጀንትስ ኮይኖም እዮም ዝሰርሑ ማለት እዩ። ክልተ መልሓስ ገለገለ ኮይኖም እዮም ዝሰርሑ። ካብኡ ግን እንታይ እዮም ዝብሉኻ ንዓኻ? ንስኻ እኮ ክትቃወሞ የብልካን ስርዓትካ ይብለካ መይሱ ሓደ ሓደ ግዜ ደስ ክብሎ ከሎ ከዓ ማለት እዩ። I don't know ንምንታይ ዕላማ ከምኡ ኢሎም ከም ዝዛረቡ ኣይፈልጥን፣ ግን ያው ዕላምኦም ስለ ዝኾነ ነኽብረሎም ኢና፣ ነኽብረልኩም ኢና። ኑ ትራምፕ ኣነ እኮ እየ ዝበልፆ ማለት ትራምፕ ሲ ኣበይ ዘሎ ትራምፕ እዩ ገለ ይብለና ኣሎ ዘብዚ ዘሎ ሓደ ሰብ ከዓ ስምዕዎም። I don't know ክፃረፍ ኣይደልን እየ ድሕሪ ደጊም፣ ምክንያት ፀርፊ ንዓይ ብዙሕ ስምዒት ኣይህበንን። ግን ካብቲ ዘረብኡ እኳ ሓደ ሓደ ግዜ ኣካይድኡ ሪኦም በትሪ ይሕድግዎ ዝበሃል ነዚ እኳ ሓደ ሓደ ግዜ ተፀረፍካዮ ዋላ ዝሕዝን ኣይኮነን። ስምዕዎ። መን ይጥርዝ? ኣነ ይጥርዞ ንኡ ግደፍኒ ኣኺ። መን እዩ? ቤዛ ተኣጊዳ ህወሓት፣ እኒ ስታሊን፣ እኒ ሚኪ፣ እኒ ኣምባሳደር ብርሃነሲ ይጥረዙ ኣለዉ ካብ ኣሜሪካ። ዓሌካ ኣላ። ምን ልጠበስልሽ ድዮም ዝብሉ ኣምሓሩ? ምን ልጠበስልሽ? ዘይንፈልጦ ኣምሓርኛ እኳ። ትኽክል ኣይትፈልጠን ኢኻ። ምን ልጠበስልሽ ኣይኮነ፣ ምን ልጥበስልሽ እዩ ተኾይኑ እውን እምበርሲ፣ ምን ልጠበስልሽ ደኣ እንታይ? ምን ልሆንልሽ ዶ ኾን ይኾን? ምን ትሆኝልኝ፣ ምን ልሆንልሽ? ወይ ጉድ፣ እንታይ መዓት እዩ ወደይ፣ ናበይ ኢና ለብዘበኒ? ኸደ እስኪ በል ቀጽል በቃ፣ ንስኻ እቲ ሓሳብካ እንዳቐጸልካ ማለት እዩ፣ እንዳቐጸልካ። ጉዳማት ዝኾኑ ሰባት። መን እዩ ንሚኪ ትግራይ ክጥርዝ? ኣታ ግደፉና እንዶ፣ በይዛኹም እንዶ ግደፉ፣ ግደፉ፣ ሓቀይ ተስሕቑና እንዶ ግደፉ፣ ዋይ። ግደፉና እንዶ። ዶናልድ ትራምፕ ሲ ንመን እዩ ክጥርዝ? ኣነ ይጥርዞ ንኡ ግደፉኒ፣ ኣኺ። ዋይ፣ መን እዩ? ቪዛ ተኣጊዳ። አንድ እብድ አለ እዚህ አሜሪካ መንገድ ላይ እየሄደ የሚናገር ልጅ። በነገራችን ላይ አሁን ከቪዛ ጋር ምናምን የተያያዘው የእነዚህ እብዶችም ንግግር ኮምፓይል እየተደረገ ተሰጥቷል። ኣብ መንገዲ እንዳኸዱ ዝዛረብዎ ዘለዉ ሲ ኮምፓይል ጌርና ሂብናዮም ኢና ይብል ኣሎ። ስቴት ዲፓርትመንት ለአሜሪካ ኤምባሲም ተሰጥቷል። በጣም መጥፎ አደገኛ ንግግር ነው። ዝም ብሎ የሶሻል ሚዲያ እንትን ነው ብለህ ልታልፈው የሚገባ ነገር አይደለም ልል ፈልጌ ነው። ብስሩ ከኒ ኣሜሪካ ኣበይ ሰላም ጌራ ትፈልጥ? ኣበይ ዓለምስ ኣሜሪካ ኣትያስ ሰላም ጌራ ኣረጋጊዓ ሃኒፃ ዝወፀት ዓድስ ኣበይ ኣላ? ኣብዚኣ ዋላ ሓንቲ ጌጋ የብሉን። ሓቁ እዩ። ኣረጋይ ወዲ ቢተው ሎማዓንቲ ዝዛረባ ዘሎ ሓንቲ ሓቂ እዚኣ እዩ ዝዛረብ ዘሎ። በቃ ክሳብ ሕጂ ኣብ ገለገሊኡ እንዳሓሰወ ዋላ እንዳበለ ዋላ እንዳጨበርበረ እዩ ዝዛረብ ነይሩ። እዚኣ ሓቂ እያ። ኣሜሪካ ዝኣተወት ዓዲ ኣነ ከምዚ እንታይ እዮም ዝብሉ ወለድና፣ ንፋስ ዝኣተወታ ዓውዲ ዓተር ዝኣተወታ ከብዲ ይብሉ። ቀድያ ነይትቐዲ ዝብልዋ ኣሎ። ብቋንቋ ትግርኛ ምስላ እዩ። ዓተር ዝኣተወታ ከብዲ ሲ ቀድያ ነይትቐዲ። ከምኡ ንፋስ ዝኣተወታ ዓውዲ እውን ከምኡ እያ። ዓብዪ ዘይብሉ ዓዲ እውን ይብልዎ እዩ ብሓፂሩ። ፅቡቕ እዩ። እዚኦም ኩሎም ሲ ቀድዮም ነይቐዱ። ኣሜሪካ ዝኣተወታ ዓዲ ንፋስ ዝኣተወታ፣ ዓተር ዝኣተወታ ከብዲ ማለት እያ። በቃ ሕምስ ምስ ምስ ምስ። ሓንቲ ዓዲ ሲ ሴኪዩርድ ጌራ፣ ሓደ ብዕላማ እያ ትኣቱ። ብዕላማ ክብለኩም ከለኹ ብዝኸፍአ ዕላማ እያ ትኣቱ። ዛስዋይ ዋላ ሓንቲ፣ ዋላ ሓንቲ ጥዑይ ነገር ዘየብላ ንሳ ዝኣተወታ ዓዲ ብምሉኡ ዝሕመሽን ዝህወኽን፣ ዝሕመስን ዝህወኽን ዝርበሽን። ኣብዚኣ ዋላ ሓንቲ ጌጋ ዘይብላ ዘረባ እዩ ተዛሪቡ ማለት እዩ። ኣሜሪካ ከባድን ጠንቅን ዝኾነት ዓዲ እያ። ዒራቅ ኪድ ኣፍሪሳታ፣ ሶርያ ኪድ ኣፍሪሳታ፣ ፍልስጤም ኪድ ኣፍሪሳታ፣ የመን ኪድ ፈሪሳ፣ ሊብያ ኪድ ኣፍሪሳታ፣ ሱዳን ተፍርሳ ኣላ፣ ኢትዮጵያ እውን ተፍርሳ ኣላ ቀስ ብቐስ። ስለዚ ኣሜሪካ ኢዳ ክትስብስብ ፖሊሲ ናይ ኣሜሪካ ሪቫይዝድ ክገብርዎ ሪኦም መሊሶም ክርእይዎ እዩ ዝግባእ እምበር ንሓለፍካ ዓድታት ምፍራስ ንሓደ ብዘለካ ቴክኖሎጂ ብዘለካ ናይ ሚሊተርን ግዛዕን ዓቕሚ እናተጠቐምካ ንድኻታት ዓድታት ምድዓኽ ተፈጥሮኣዊ ጸግአን ብሓይሊ ምምንጣል ምሕዳግሲ ዲሞክራሲ እዩ። ትኽክል እዩ። ዋላ ሓንቲ ስሕተት ዘይብሉ ዘረባ እዩ። ኣሜሪካ ግን ከመይ ድያ ትወስዶ መሲልካ ሕጂ ወዲ ቢተው ዘይተረድእካ ጉዳይ ኣሜሪካ ትወስዶ ነዚ ብዕላማ እያ ትወስዶ። ሓደ ካብተን ዓድታት ዝኾነ ሪሶርስ ክትወስድ ኣብ ዝደለየትሉ እዋን እታ እንኮ ዝሓየለትን ማለት ሕጊ ዝበሃል ኣይገዝኣንን፣ ፌርማ ውዕል ዝበሃል ኣይገዝኣንን፣ ካልኦት ሓያላት ክመፃ እንተኾይነን ምስ ካልኦት ሓያላት ኮይነ የጥፍአን፣ በይነይ ሓያል ኮይነ ይነብር። ግን ኣነ ኣንጻር ሕጊ እየ ማለት ካብ ሕጊ፣ ሕጊ የውፅእ እሞ ካብ ሕጊ ወፃኢ እየ። ንዜጋታተይ እንድሕር ደኣ ኣኽቢረ ኣብ ውሽጢ ዜጋታተይ ከይንኩ ብዓለም እንተገይረ ናይ ካልኦት ሰባት ኣይግድሰንን ዝብል እዩ። ሕጂ ከምቲ ንስኻ ትብሎ ዘለኻ ናይ የዋህ የዋህ ፖለቲካ ኢኻ ትፃወት ዘለኻ ማለት እዩ። ኣሜሪካ ነዚ ኩሉ እዚ ትገብሮ ብዕላማ እዩ። ዓድታት ንምድኻም፣ ካልኦት ዓድታት ንምድኻምን ናታተን ሪሶርስ ንምውሳድን እዩ። መብዛሕትአን እተን ሕጂ ንሳ እንዶ እኳ ደኣሲ እታ ዝሓሸት ኒው ወርልድ ስለ ዝኾነት እያ እምበር፣ እተን ካልኦት ዘሎ ዓድታት ናይ ባዕለን ዘሎ ተፈጥሮኣዊ ሃብቲ ጓሕጒሐን ወዲአንሲ ገለገሊአን ፖስት ኢንዱስትሪያላይዜሽን ዝበሃል ቦታ ዝበፅሓ እየን። ሶ ተፈጥሮ ሃብትን ሮው ማቴሪያልን ማለት ወይ ከዓ ሪሶርስን ክወስዳ ዝኽእላ ካብዘን ከምዚ ከማና ዝኣመሰላ ዕድለን ዘይተጠቐማሉ ዓድታት እየን። ብዙሕ ግዜ እውን ይዛረበሉ እየ ኣነ። ነዳዲ ይኹን ወርቂ ይኹን ዝኾነ ሰዓት እዩ ዘለዎ። ሰዓት ኣለዎ። ነዳዲ ድሕሪ ደጊም ከም ውፅኢት ቴክኖሎጂ ማለት ወይ ከዓ ከም ውፅኢት ቴክኖሎጂ ክጥቀመሉ ነዳዲ ሲ ቫኒሽ ክገብር ይኽእል እዩ። ኣብ ዝኾነ ናይ ስልጣነ ደረጃ ነዳዲ ኖ ሞር ከምዚ ሓሙኽሽቲ ወይ ከዓ ከምዚ ናይ ቀደም ካርበን ኢሚሽን ገለ ስለ ናብ ኣየር ስለ ዝብክልን ጣጣ ስለ ዘምፅን ማለት እዩ። ኖ ሞር ኣድላይ ኣይኮነን ተባሂሉ እውን ክፅዋዕ ይኽእል እዩ ማለት እዩ። ሶ ኣድላይ እንተሎ ምጥቃም እዩ ኣብዚ ዓለም ተወሳኒ ነገር። በዚ እውን ተታሒዙ ናይ ሰላም ናይ ካልኦት ሕንፍሽፍሽ ኣብ ዝህልወሉ እዋን ኣሜሪካ ሞር ተረባሒትን ተጠቃሚትን እያ። ገለገለ ኣፅዋር እያ ትሸይጥ ማለት እዩ። ገለገለ ወታደራት ናይ ካልኦት ዓድታት እያ ትዕስክር፣ ገለገለ ከዓ ናታቶም ሪሶርስ እያ ትወስድ ዘላ። እሞ ከዓ ነዊሕ እዩ፣ ካብቲ ናይ ኒው ወርልድ ኦርደር ገለ ዝበሃል ኣካይዳታት እውን ድብልቕልቕ ዝበሎም ስለ ዝኾኑ ንሳቶም ማለት እዩ። በዚ ጉዳይ እዚ እውን ስለ ዘለዎም ፀገም በቃ እቲ ናይ ቁፅሪ ህዝቢ ናይ ዓለም ብዘየገድስ ኣየገድሶምን። ምስ ጥዕና ወዘተ ገለ ዝበሃሉ ዓበይቲ ዓበይቲ ዘለዉ ጉዳያት ከዓ ተተሓሒዙ እንታይ ከም ዝገብሩ ትፈልጡ ኢኹም ማለት እዩ። ንስኻትኩም ዘይትፈልጡ የለን ኢለ እየ ዝግምት። ግን ንክነግረኩም ዝኣክል ከም በዓል ዶክተር ሰቢ ወዘተ ዝኣመሰሉ ሆሊስቲክ ዝኾኑ ሜዲሲን ገለ ዘለዎም ሰባት ከምዚታት ዝበሃሉ ነገራት ኣብዚ ሎሚ ግዜ ኣየድልዩን። ንኣብነት ባህላዊ ሕክምናታት ወዘተ፣ ባህላዊ ናይ ቀደም ሃይማኖታት፣ ብራናታት፣ ፅሑፋት ወዘተ ከምታት ዝበሃል ነገር ኣየድልዩን። እንታይ እዮም ዝድለዩ? እቲ ናይ ሕክምና ኢንዱስትሪ ብጠቕላልኡ ኣብ ሕማም እዩ ኢንቨስት ተገይሩ። ሕማማት ከዓ ብዓድታት እዮም፣ ከም በዓል ኣሜሪካ ዝኣመሰሉ እዮም ዝፍጠሩ። ባዮሜዲካል ዌፐንስ እዮም በቲ ሓደ ወገን ማለት እዩ። ከም መሳርሕታት እዮም ዝጥቀሙሎም። እዚ ኩሉ ተሓዋዊሱ ነዚ ዓለምና እንታይ እዩ ዝገብራ ማለት እዩ? ሚዝረብል፣ ንክትነብረላሲ እተፅልእ እዩ ዝገብራ። ንሕና እንታይ ክንገብራ እዩ ዘለና እንድሕር ደኣ ተባሂሉ ቀሊል እዩ፣ ብንቕሓት ምምካት ማለት እዩ። በቃ እዚ ካልእ ዋላ ሓንቲ ነገር የብሉን። ንቕሓት ነዚ ፀገም እዚ ክፈትሖ ይኽእል እዩ ዝብል ግምት ኣለኒ። ሰልፍ ሪላያንስ ወይ ከዓ ዓርሰ ምርኮሳ ከዓ ነዚ ኩሉ ፀገም እዚ ናይ ምፍታሕ ተኽእሎ ኣለዎ። እንድሕር ደኣ ተተሓባቢርካ እዩ። ከም ትብሎ ዘለኻ ምፍላጥ ዋላ ሓንቲ ዋጋ የብሉን። ፈሊጥካዮ፣ ካብ እንድሕር ደኣ ፈሊጠ እየ ሲ ኣነ እኮ ባዕዳዊ መግዛእቲ ኣይግዛእን እየ ትብል ተኮይንካ፣ እሞ ንስኻ ንዝሓመምካዮም ሕማማት ብምልኦም ኣብ ዓድኻ ክሊኒክ ዘይኮነት ክትሰርሓልካ ደልያሲ ከይድካ 2 ሚልዮን 3 ሚልዮን ከፊልካ ኣብ ህንዲ ተሓኪምካ ትመፅእ እንተለኻ ኮይንካ፣ ብኣንፃሩ ባዕዳዊ መግዛእቲ ትግዛእ ኣለኻ፣ ዋላ ሓንቲ ለውጢ የብሉ። ንዝኾነት ዓይንኻ፣ ሓንቲ ዓይንኻ ንክትቅይራ ኮይንካሲ ብሚልዮናት ከፊልካ ኣብ ህንዲ ወይ ኣብ ቱርክ ከይድካ ትቕይራ ተለኻ ኮይንካ፣ እቶም ዶካትር ኣብኡ እንድሕር ደኣ ኣሊኦም ኮይኖም እሞ ዝኩሉ ዓመት ለሚንካስ ኮይኑ እንተስ ዝነበረካ ብምሉእ ሸይጥካ ክሳብ ሕጂ ዘጥርኻዮ ከይድካ ኣብኡ እንድሕር ደኣ ዋላ ንእሽተይ ቀሊል ሕማም ትሕከም ኣለኻ ኮይንካ፣ ሶ ባዕዳዊ ግዙእ ኢኻ። ዘይተረደእካ ስለ ዝኾነ እዩ እምበር ማለት እዩ። እቲ ክኸውን ዘለዎ እንታይ እዩ? እቶም ኣብ ውሽጢ ዓዲ ዘለዉ ሕክምና ይኹኑ ካልኦት ይኹኑ ትምህርቲ ገለ ዝበሃሉ ምብርትታዕ፣ ከማኻ ዝኣመሰለ ኣብ ከምዚ እንተዝነጥፍ ተዘበርትዕ ጎብዙ ተዝብል፣ ንዝኾኑ መናእሰይ ከም በዓል ዓይደር ዝኣመሰሉ ሕክምናታት ኣጆኹም ስርሑ ተመራመሩ ለይትን ቀትርን ኢሉ ኣብ ጎኖም እንተዝኸውን ኣብ ክንዲ ኣንጻሮም እንትኸውን ነቶም መናእሰይ ማለት እዩ፣ ምተለወጠ ዓዲ። ንኣሜሪካ እውን እዮም ተሰደድካ እምበር ኣሜሪካ ደኣ እንታይ ኣለዋ ካሊእ ስራሕ? ኣሜሪካ እዚ ኣይናይ ዲሞክራሲ ሃልይዋ እዩ፣ ኣይኖም ሕጋውያን ኮይኖም እዮም። ትማሊ ናይ ቬንዙዋላ ሰብኣይ ዶ ይኾኑን እዮም ነዳይ ክወስዱ ኢሎም ሓሽሽ ትሸይጥ ኢኻ ኢሎም እንዳማቶም ዓዲ ኣትዮም ረጊጦም ነዳይ ዝጉሕጉሕዎ ዘለዉ። ዶክተር ደብረጽዮን የዓለም ዥልጥ ነው። ልንገራችሁ አንድ ጉዳይ፣ የነበረውን መንግስት ሪኢንስቴት እናደርገዋለን፣ ወደ ቦታው እናመጣለን ብሎ ግን በቃ እነዚህ ኩዴታ ምናምን ብዬ ድራማ ሰርቼ ተሳክቶልኛል ነው ያላቸው። ይሄ ዓለም ይሄ አተላ ነው። ይሄ በቃ ምንም በቃ አጎዛ ነው ይሄ። I swear to God፣ ምን እንደዚህ አይነት 50 ዓመት ሙሉ ታግሎ ታግሎ 50 ዓመት የታገለበት እገሌ ዲክታተር ነው። ከሱ በላይ ዲክታተር አለ እንዴ? ከሱ በላይ ዲክታተር? የትግራይ ጊዜያዊ መንግስት ጌታቸው ላይ እንደዚህ እያሴረ እያሴረ ስንት ነገር እያደረገ መጨረሻ ላይ ጌታቸው ላይ ትንሽ ያደርግበት የነበር ተንኮለኛ፣ ከህዝብ የተነጠልክ ጊዜ፣ ከመስመር ከዋናው ዓላማ ከፕሪንሲፕል ከወጣህ ጊዜ አለቀልህ፣ ጉዳዩ ዋጋ የለም። ማይ ጋድ፣ እቲ ሓቂ እዚ ኣበይ እዩ ተሓቢኡ ጸኒሑ ደኣ ነይሩ? ማለት ሓቂ ድዩ ሓሶት ድዩ ኣይተረድአንን፣ ግን ኣበይ እዩ ሓቢእዎ ጸኒሑ ነይሩ ኣይፍለጥን። ኤኒወይስ፣ እቲ ተንኮል ዳሕራይ ቀስ እንዳበለ ክወጽእ እዩ። የዋህ መን፣ ተንኮለኛ መን፣ ቅኑዕ መን ገለ ቀስ እንዳበለ ግዜ ከጽርዮ ይኸውን እዩ። ንሕና ሕጂ ንዛረብ ንግምት ኢና፣ ንግምት፣ ግምት እዩ። ንግምት ኢና፣ ንእምት ኢና፣ ክኸውን ከምዚ ዶ ኢልዎ፣ ከምዚ ኮይኑ ማለት ካብቶም ክንግምት ከለና ሱቕ ኢልና ኣውት ኦፍ እንታይ እዩ ዝበሃል፣ the vacuum ወይ ከዓ from the vacuum ገለ ዘይኮነሲ፣ ካብ ባዶ ዘይኮነስ፣ ካብ ዝኾነ ጫፍ ሒዝና ኢና ንግምት። ክንግምት ከለና ናይ ባዕልኻ ዝኾነት ስታስቲካል ኣናሊሲስ ትሰርሕ ኢኻ ማለት እዩ። ግምት ተቕምጥ ኢኻ። ኢሎም ኒኦም ገይሮም ኒኦም እውን ኢሉ እቲ ሰብኣይ ማለት እዩ። እቲ ዝብሎ ዘሎ ኣይተ ጌታቸው፣ በቃ ከምዚ ገይሮም ተንኮል ብተንኮል ከምዚ ገይሮም ኒኦም ኢሉ፣ ዳሕራይ እውን ክሳብ ምስ በዓል ጀነራል ታደሰ ወረደ እውን ዘይምዝረራብ ማለት እዩ መሪፁ እዩ። ሶ ድሕሪ ዝተወሰነ እዋን ከዓ መፅአን እተን ዘረባታት ከምዚ ኢልዎ ባዕሉ ተንኮል ይገብረሉ ነይሩ፣ ገለገለ ከዓ መፅአን ኣለዋ። እንድሕር ኮይና ኢድ ሸናሒት ፀናሒት እያ፣ ኣብኡ ፅናሓዮ፣ ዋላ ሓንቲ ፀገም የብሉን። ካብዚ ወፃእ ግን ሕጂ ካብቲ ሕጂ ንሕና እውን ንፃረፎ ዘለና ንብሎ ዘለና ማለት እዩ፣ ሓንቲ ነገር ከተውፃና ትኽእል ነገር እንተሃልያ እንታይ እዩ? ሕጊ እያ። ሕጊ እያ ክተውፃና ትኽእል ማለት እዩ። ኣካይዳ እያ ክተውፃና ትኽእል። ኣካይዳ ማለት ከዓ እንታይ ማለት መሲልኩም? ንኩሉ ትጠቅም ዓይነት ኣካይዳ። ኩሉ ሰብ ብሓደ ይሰማማዕ ማለት ኣይኮነን፣ ግን ብሓደ ሕጊ ግን ኩሉ ሰብ ይዳነ እዩ። ሶ ኣብ ትሕቲ ሕጊ ኮይኑ እንድሕር ደኣ ዝንቀሳቐስ ኮይኑ፣ እቲ ሕጊ ድማ ዘማእኸለ እንተኮይኑን ንዓዲ ህንፀት መሰረት ዝገበረ እንተኮይኑን ኩሉ ሰብ ንክነብር ፍቓድ ዝወሃቦ እንተኮይኑን ናብ ከምዚ ዓይነት ነገር ኣይማእተናን እምበር እታ ጉዳይ ሕጂ ረእይዋ ክትወፅእ እያ፣ ቀስ እናበለት ክትወፅእ ትኸውን እያ ዝብል ግምት ኣለና ማለት እዩ። ግምት ኣለና። ኢሪ ዩኒቲ ሚድያ። ኣፅዋር፣ ዘመናዊ ኣፅዋር፣ ስትራቴጂካዊ ኣፅዋር ገይሩ መንግስቲ ኤርትራ ብደቃይቕ መስመር ቆሪፁ ኢትዮጵያ ኣብ 24 ሰዓት ከም ትንብርከኽ ዝገብር ዓቕሚ ጥርዩ ይከላኸል ኣሎ ሃገሩ። ኩሉ ነገር ኣለዎ። ነዚ ንምግባር እዩ ክሰርሕ ፀኒሑ፣ ተዓዊቱ እዩ ከዓ። ፀላእትና ፀቢቖም ይፍለጡ። ትንዕ ክብሉን ኣይክእሉን እዮም። ሕሹኽ ክብሉ ይኽእሉ እዮም፣ ክሕስዉ ይኽእሉ እዮም፣ ጎስጓስ ክገብሩ ይኽእሉ እዮም። ሓንሳእ ብዲፕሎማሲ፣ ሓንሳእ ክንወርር ኢና፣ ሓንሳእ ባሕርና እዩ ዶ መሬትና እዩ። 2 ዓመት ምልፍላፍ ኣይመድለየምን ነይሩ። ክንዱ ዓቕምን ሓይልን ነይርዎም እንተዝኸውን ዓሰብ 72 ኪሎ ሜትር ካብኦም ርሒቓ ኣላ። ዓሰብ ካብ 75 ኪሎ ሜትር ርሒቓ ኣብ ጥቕኦም ኣላ። ህወሓት ኦፍኮርስ ሕጂ እቲ ነገር እውን እንመፀ ኢና ዘለና። 72 ኪሎ ሜትር ካብኦም ርሒቓሲ ክጥቀሙላ የብሎምን ዝብል ናትካ ዘረባ ዘሎ እቲ ሓደ ግልባጥ ዘረባ እዩ እኮ ዝገርም እምበር ማለት እዩ። ንፈልጦ ኢና ኩሉ ትብሎ ዘለኻ እውን ክትምካሕ ትኽእል ኢኻ፣ ዘይክትምካሕ ትኽእል ኢኻ፣ መሰልካ እዩ። ሓይልናኒ ሓየልናን ውግእ ቴስት ግራውንድ ኣይኮነን። ውግእ ማለት ህይወት ናይ ብዙሓት ሰባት ዝቐጥፍ፣ ኣብ መወዳእቱ ዝቐትል፣ ቅርጥፍ ኣቢሉ በሊዑሲ ብዘይ ዝኾነ ይኹን ፀገም ውግእ ማለት ማለት እዩ። በሊዕካ ምዃኑ እውን ከይተፈለጠካ ድሕሪ ዝተወሰነ እዋን ስምብራት ዝገድፍ ኣዝዩ ሓደገኛ ኣካይዳ እዩ። ስለዚ ሕጂ ንሕና ዝሓየልና ኢና፣ ንሕና ዝበልና ኢና ገለመለ ፕሮቮኪንግ ወርድስ እዮም እዚኦም። ብመሰረቶም ዋላ ሓንቲ ትርጉም የብሎምን። ቅድሚ 19 መን ነጋ ዘርኡ ዝበሃል ጋዜጠኛ ፀሓፎ ፀሓይ ዓራርቦ ዝብል መፅሓፍ ኣሎ። ናይ ባድመ ውግእ ማለት እዩ። ጠቕላላ ሙሉእ ታሪኹን ዛንትኡን ኣብቲ መፅሓፍ እዩ ዘሎ። ብጣዕሚ ኣዝዩ ዝገርም መፅሓፍ እዩ። ርእየ ነይረ ማለት እዩ። ብዙሕ ሽዑ ብጣዕሚ ዘይተባሃሉ ነገራት የለውን። ክሳብ ሕጂ ኣብ ምድሪ ሓበሻ ብፍላይ ኣባና ዘይመፁ ጭርሖታት ናይ ወፃኢ የለውን። "The sun will never set on the British Empire" ዝብል ኣበሃላ እውን ተወሲዱ እዩ። ዓበይቲ ሜጋ ፕሮጀክትታት ክኾኑ ዝኽእሉ መንግስትኻ ወዲ ጣባ ማለት እዩ ንውግእ ንድፋዕ ነዊሕ ማለት እዩ። ከምዚ ናይ ፍሬንች ትሬንች ዝነበረ ናይ ቀደም ፈረንሳይ ሰሪሓቶ ዝነበረት ነዊሕ ውግእ ማለት እዩ። ምስ እንግሊዝ ገለ ኣብ ዝነበረ ውግእ ዝዝከረ ነዊሕ እዚ ኩሉ ተሰሪሑ ተፈቲኑ እዩ። እዚኦም ኩሎም ነዚ ሕብረተሰብ እዚ ናብ ምንታይ እዮም ወሲዶሞም? ማህለቕቲ ናብ ዘይብሉ ናይ ድኽነት ቁልቁለት እዮም ወሲዶሞ። ክሳብ ሕጂ ከዓ ኣብቲ ቁልቁለት ንሱ ከይወፀ ሸታሕታሕ እናበለ እናተመለሰ ናብኡ፣ እንዳተመለሰ ናብኡ፣ እንዳተመለሰ ናብኡ ዝኣተወሉ ምኽንያት መሰረቱ እንታይ እዩ? እቶም መንግስታት ካብ መጀመሪኦም ጀሚሩ ኢሳያስ ኣፈወርቂ ዝሓዞ መንግስቲ ይኹን ናይ ኢትዮጵያ ዝነበረ ሽዑ ኣካይዳ መንግስቲ ይኹን ማለት እዩ፣ መጀመርያ ብህልኽ ዝተመስረተ ስለ ዝነበረን ናብ ውግእ ይኽይድ ስለ ዝነበረን እዩ። ሕጂ ካብዚ እንተዘይወፂኻ ከም ትብሎ ዘለኻ ዝተዓጠቐ ኩሉ 1 ሚልዮን ይኹን ገለ መለ ተፈራርሕ ትኽእል ኢኻ ማለት እዩ። ሽዑ ሃፐን ዝገብር ኣይንፈልጥን። ኩናት ጀማሪ እምበር ወዳኢ ኣይፍለጥን ዝበሃል ኣይንፈልጥን። ንሕና ንፈልጦ ተኣምር የብልናን። ግን ተዝህሉ ተዘይህሉ እውን ግን ከምዚ እንዳበልካ ፕሮቮክ ምግባር፣ መፃናኩም እኮ ጎድናኩም እኮ ትፈልጦ እኮ ክንዲ ገለ ትኾን ሰብኣይ ሲ ትፈልጥ ኢኻ፣ ብዙሕ ዓመት ሰሪሕካ ኢኻ ማለት እዩ። ከምዚ ዓይነት ፖለቲክስ፣ ፖለቲክስ ኦል ኣባውት ባርጌኒንግ ማለት ብዛዕባ እንካን ሃባን ምዃኑስ ትፈልጥ ኢኻ ማለት እዩ። እንካን ሃባን እንድሕር ደኣ ኮይኑ ትህቦን እትወስዶን ተቐቢልካ ሰባት ናይ ምድሓን ካብ ስደት፣ ካብ ሞት፣ ካብ ጥሜት ከምቶም ዝነገርኳ ማለት እዩ። ኣብ ክንደይ ዓለም ሙሉእ ሰባት ብቁርን ብጥሜትን ብስደትን ዘይንሶም መሲሎም እንዳነበሩ እናሃለዉ ንስኻ ዝሓየልና እኮ ኢና ንሕና ከምዚ ጌርና ከምዚ ጌርና እንተበልካ ዋላ ሓንቲ ለውጢ የብሉ። ዳውን ኣይኮንኩን ዝገብር ዘለኹ፣ እቲ ሪያሊቲ ግልባጥ ስለ ዝኾነ ማለት እዩ። ኢንቨርስ ስለ ትዛረብ ዘለኻ እየ መልሲ እየ ዝህበካ ዘለኹ። ብግልፂ ዝብልዎ ዘለዉ ማለት ህወሓት ሙሉእ ብሙሉእ ተዳልያ እያ። መናእሰይ እውን ኣሰልጢና እያ። 90 ፐርሰንት መንእሰይ ትግራይ ሰልጢኑ እዩ ይብሉ። ሰየ እዚ እውን እንተኮይኑ ዓብዪ ነገር እዩ። ከምዚ ተገይሮም ናይ ብሓቂ ክድነቑ እዩ ዝግብኦም ኢለ እየ ዝወስድ ኣነ። ሕዚ ብዋናነት ንምፃእ ናብቱ ኣብ መሬት ዝኒሄ ከዓ ኣብ መሬት ንሱ ኣሎ ድዩ እቲ ዝብልዎ ዘለዉ? ሓቢሮም ይስልጥኑ ኣለዉ ድዮም? ሃገር ስለ ዘይኮንና ናይ ኢትዮጵያ ሕገ መንግስቲ ጥሒሶም ከይንበሃል ዲፕሎማሲ ናይ ትግራይ ከይወድቕ፣ ኦኬ፣ ኢትዮጵያ እውን ከይብሉና ኢልና፣ ከይብሉኒ ዝብል ናይ ትግራይ ሕማም ስለ ዘሎ፣ እስካዕ ሕዚ ሰራዊት ትግራይን ሰራዊት ኤርትራን ይራኸቡ እዮም፣ ሓቢሮም ክስልጥኑ ግን ኣይረኣናን። ናተይ ሕቶ ሕዚ ኢትዮጵያ ከምኡ እስካዕ እትብል ተሸፊኑ ድዩ ስቕ ክብል ዘሎ? ሓቢርካ ምስልጣን ባዕሉ እኮ ክምልስ ይኽእል እዩ ኢለ እየ ዝኣምን ኣነ። እቲ ተኹሲ ከይመፅእ፣ እቲ ኲናት ከይኽፈት ሓቢርካ እናሰልጠንካ ተሳኢልካ ምርኣይ፣ እቲ ሚድያ እንድዩ ብዙሕ ነገር ዝሰርሕ ዘሎ ሎሚ፣ ሓቢርካ እንዳሰልጠንካ ምርኣይ ዓብዪ ነገር ክመልስ ይኽእል እዩ። ማለት ሓቢርካ እንዳሰልጠንካ ምርኣይ ዓብዪ ነገር እዩ ከምፅእ ዝኽእል እምበር ዓብዪ ነገር ክመልስ ኣይክእልን። ክመልስ ዝኽእል ብውሽጣዊ ፍርሒ እዩ። ከምፅእ ዝኽእል ብግሉፅ ዝኾነ ጥቕዓት እዩ። ስለዚ ኣብዚስ ጎይታጀ ሃይለ እታ ትምህርቲ፣ እታ ማስተርስ፣ እታ PhD-ኹም ናይ ሃይድሮሊክስ ኢንጂነሪንግ ምዃና እያ ተርኢ ዘላ ማለት እዩ። ካብዚ ወፃኢ ምስ ሃይድሮሊክስ እውን ንባዕሉ ብኸመይ ከም ተተሓዘት I don't know፣ ኣይፈልጥን። ዋላ ኣብ ጉዳይ ሃይድሮሊክስ እውን እዚኣ ትኽይድ ዶ? እስኪ ኢሬጉላር ፍሎው ደይኮነትን እዚኣ፣ ላሚናር ትብልዋ እዚኣ ከመይ ጌርኩም በቲ ናትኩም? እዛ ፍሎው እዚኣ እኮ ተርቡላንት እያ፣ ወረ ብስራ ዓመፀኛ ዝኾነት ኣካይዳ እያ። እታ ዋሕዚ እዚኣ ሲ ብጣዕሚ ኣዝያ ሓደገይና እያ። ከም ትብሎ ዘለኻ ምተገብረ ንበል እሞ let it be ኢሉ። Pretended we are idiots። ደስ ስለ ትብለኒ ዘላ እዩ። እስኪ ዓያሽኦም ኢልና ከምቲ ትብሎ ዘለኻ ንግበር እሞ ውግእ ተኸፈተ። እንታይ እዩ ዝምልስ ሽዑ? እንታይ እዩ ዝምልስ? ሓቢርካ ስለ ዝሰልጠንካ ገለገለ። እዚ እኮ ክሌም ትገብሮ ዘለኻ ኣነ ሕጋዊ ኣይኮንኩን እየ ብዝብል እዩ። ዝኾነት ዓዲ እዩ በቃ እቲ ዋና ትሕዝትኡ። ዝኾነት ዓዲ ኣብዚ ሕጂ ሰዓት ዘሎ ናይ ምንፃል ኣብ ዝሓለፈ እዋን ማለት እዩ። ተረዲኻ እንዲኻ? ኣንታይ ሰሰሽን ባያዝ ኣብዚ ሕጂ ዘለናሉ ኩነታት ኣሽምባያ ዶ ይትረፍ ዶ ከምዚ ጌርካ እንተይገበርካ እውን እዩ ጠንቂ ዘምፅእ። ኣንታ ይርደእካን እዩ። ኣንታ ዋላ እንድሕር ዘይትፈልጦ እንተኮይንካ እውን ትፀገም፣ እቶም ካልኦት ዓለማት እንታይ ባህጊ ኣለዎም እዩ። ኣብኦም ተተሪእስካ ሓደ ሓደ ግዜ፣ እቲ ናትካ ዘሎ ናይ በይንኻ ኣካይዳ ምስቲ ናይ ካሊእ ዘሎ ኮንቴክስት እንድሕር ደኣ እንተዘይተመዓራርዩ፣ እንተካይዳ እንድሕር ደኣ ማች ተዘይገይሩን ውፅኢታዊ ኣይኮነን። ዲፕሎማሲ፣ ፖለቲክስ፣ ከባቢያውነት ይርኢ እዩ ማለት ይጸሉ እዩ። ምኽንያቱ ብጠቕላላ ምስ ጎረባብትኻ፣ ምስ ካልኦት፣ ኣብ ይግባኣኒ በሃልቲ ግዳማውያን ሓይልታት፣ ናይ ደገ፣ ናይ ወፃእ፣ ሰርድ ፓርቲ ወዘተ ዝበሃሉ ተረዳዲእኻን ተላዚብካን እንተዘይጌርካዮ መቐጥቀጢኻ እዩ ዝኸውን። ንኣብነት ከምዚ ዓይነት ክፍተት ዋላ ይግበር ተዝህሉ እውን ምዝራብ በቲ ናትካ ሚድያ እቲ ናይ ዕሽነት መወዳእታ ምዃኑ እዩ። ዝሓለፈ እዋን ኩሉ ሰብ ይፈልጦ እዩ። ትግራይ ሓንትን ሓንትን መዋፅኦ ዝነበረታ እንታይ እዩ? ብሕጊ እዩ፣ ሓቀይ ዶ? ብሕጊ ዓለም ካብ ተኹሲ እቲ ዋና በቃ መማረፂ ዘይብሉ መማረፂ እዩ ተባሂሉ ነይሩ። እሺ፣ ፅቡቕ። ቀፂሉ ዘሎ ሕጋውን ዲፕሎማስያዊ ርክባት ምግባር እዩ። ሽዑ ግን ሕጊ ጥሒሶም እዮም ዝብል ግዳማዊ ባዕልኻ ዝተንከፍካዮ፣ ባዕልኻ ዝደፋእካዮ ነገር እንተልዩ፣ ዳሕራይ ንሕጊ እንተነገርካዮ ኣይሰምዕን። ብፍላይ ፍርዲ ቤት ኮነ ኢሉ እናረኣየ ንዓኻ ከጥቅዐካ ተደልዩ ከዓ ዋላ እቲ ሕጊ ትኽክል ዘይምዃኑ ትሕሉን እናፈለጠ እናሃለወ እቲ ናትካ ኣካይዳ እናረኣየ ስሕተት ምዃኑ ብኡ እዩ፣ ዓጊትካ ትጸንሕ፣ ዋላ ፍርዲ ዘይትረኽበሉ ምኽንያት ንሱ እዩ። ሕጂ ከዓ ትብሎ ዘለኻ ብቕሉዕ ሉዓላውነት ናይ ኢትዮጵያ ዝበሃል ዓዲ ትጥሕሱ እሞ ሓቢርኩም እንዳሰልጠንኩም ቪድዮ ለኣኹ። ንዓኻ ጽቡቕ ቪድዮ እዩ፣ ነቲ ህዝቢ ግን ብስሩ ጽቡቕ ቪድዮ ኣይኮነን፣ ሓቂ ንምዝራብ ማለት እዩ። እንተኾይኑ እውን ብውሽጢ ውሽጢ ክገብርዎ ይኽእሉ እዮም፣ መሰሎም እዩ ማለት እዩ። ዝብል እምነት ኣለኒ። ትዕግስቲ ናይ ፌደራል ሲ ልዕሊ ዓቐን ኮይኑ እንታይ እዩ ስርሑ መሲሉ እዩ እኮ ዝብል እቲ ህዝቢ። ከምኡ እዩ ዝብል። ንሳቶም ከዓ ሱቕ ምባል ፌደራል ከምዚ ዝፈርሖም ሓይልና ኮይንና ኮይና ፌደራል ሱቕ ኢሉና ዘሎ። ፌደራል እኮ ምንም ዘይገበረ እኮ ዓቕሚ ስለ ዘይብሉ እዩ፣ ስለ ዘፍራሕናዮ እዩ እናበሉ ነቲ ህዝቢ ከዓ ይነግርዎ ማለት እዩ። ኦባሳንጆ መፂኡ እናበሉ እውን እዚ እንትን ይገብሩ ነይሮም፣ ከም ታሕጓስ። እወ። ሓደ ሓደ ግዜ ከመይ መሲልካ፣ ከምዚ፣ ዝደቀሰ ኣንበሳ ሲ፣ ዝኾነ ተንጭዋ መፂኣ ትነኽኦ እሞ ደቂሱ ስለ ዘሎ ኣይምልሰላን ወይ ከዓ ይሪኣ እሞ ናይ ዕቑባ ሱቕ ይብል። ድሓር ፈሪሑኒ እዩ ዓይነት። ማለት ሲልካ ዝሓዝካዮ ዘይብልካ፣ ኒውክሌር ከም ዝተዓጠቕካ፣ 100 ሚልዮን፣ 1 ሚልዮን፣ ወታደር ከም ዘሰለፍካ፣ ኣብ ዓለም ዘየለ ቴክኖሎጂ ከም ዝተዓጠቕካ ጌርካ፣ እሞ ኸዓ እቲ ዝሪኦ ንሪኦ ኣለና ማለት እዩ። እናኾንካስ ፌደራል ፈሪሑኒ እዩ፣ ክድምስሶ እየ። ሓራይ፣ በቃ ኩሎም እቶም ዝዛረቡ ሰባት እየ ኣነ ዘስዮም እዮም። ዋላ እዚ መን ኢኹም ትብልዎ፣ እዚ እውን እቲ ሓደ ጽሕፍ ኣብኡ ተቃውሞ ዝገልጽ ሓሳቡ እንድዩ። ኣነ እኳ ሓቂ ንምዝራብ ቁም ነገር ካብ ዘይብሎም ሰባት ኣነ ዝቆጽሮ እዚ ሓደ ቁም ነገር የብሎምን። እዚ ብፍላይ ግን ቁም ነገር የብሉን። ምንም ጥዒቲ ዘረባ ዝበሃል ኣይዘረብን። ኩሉ ግዜ ናታቶም ፍሉይ ፅላኣት እዩ ዘለዎ። ኣብ ህዝቡ እንታይ የምፅእ ጣጣ ይፈልጥን። ክትቃለስ ከለኻ ዝብል ሓሳብ መፅኡ ኣሎ ሕጂ። ሙሉእ ጌርካሲ ምስ ህዝብኻ ተፃሊእኻ ተቃለስ። ኣየዋፃካን። ዘየዋፃካ ፅባሕ እዩ ዘየዋፃካ። ሙሉእ ጌርካ ምስ መንግስትኻ ተፃሊእኻ ተቃለስ። ኢትስ ኦኬ። መንግስቲ ከይድ ይኽእል እዩ፣ ህዝቢ ኣይከይድን። ኩሉ ግዜ ሓሳቡ እንታይ ይብል ሕጂ እዚ ንኣብነት ስታቲስቲክስ ይሰርሕ፣ ቁፅሪ የወዳድር፣ ገለመለ ይገብር፣ ገለመለ ይገብር እዩ። ውግእ ብቁፅሪ ኣይኮነን። ውግእ ብታክቲክ፣ ብክእለት፣ ብስታይል፣ ብዓይነቱ፣ ብተሬን፣ ብገፀ መሬት ገለ እዩ። ብሃፍቲ እውን ኣይኮነን። ምናልባት ከጥቅዐካ ይኽእል እዩ ኢኮኖሚ፣ ኦፍ ኮርስ። እዚ ዝሓዘ የጥቅዐካ እዩ፣ ልክዑ ክዕብለካ እዩ። ብፍላይ ከዓ ጥሜት ገለገለ ዝኣትዎ እንድሕር ኮይኑ፣ ሰብኣዊ ዘይኮነ ተሓዛታት ተመፂኦም ውግእ ሽዑ ኢኻ ኣብ ድኻም ትኣቱ። ዋና ውግእ ማለት ንስኻ ዓቕሚ ዘይብልካ ተኮይኑ፣ ሰልፍ ሪላያንስ ዝበሃል ቅድም ነጊረኩም ማለት እዩ። You are not dependent on yourself። ኣብ ካልኦት ኢኻ ፅግዕተኛ ኮይንካ። ህዝቢ ትግራይ ኣብዚ ሕጂ ሰዓት ዘለዎ ካብ ደገ ብዝመፀ ረድኤት ምግቡ እንዳበልዐ ዝነብርን ዝሓድርን እሞ ከዓ ኩሉ ዘይበፅሖ ጌርካ ገለ መለ ዓመታት ዘይሓረሰ፣ ድኹዒ ዘይኣተዎ፣ መዳበርያ ዘይብሉ፣ ወይ ካብ መጀመሪኡ ጀሚሩ ካሊእ መማረፂ ክህሉ ነይርዎ። ዝኹለይ ፋብሪካ እንታይ ይሰርሕ ከም ዝነበረ፣ ናይ ድኹዒ መምረቲ ንባዕሉ ንምንታይ ከም ዘይነበሮ ኣይፍለጥን። ግን ድሓን ዝኾነ እንድሓር ተመሊስካ ዋጋ ስለ ዘይብሉ ማለት እዩ፣ ምዝራብ ትርጉም ስለ ዘይብሉ፣ እዚ እኳ እንተዘይገበርካሲ ዝኾነ ውግእ ምኽፋት ንባዕሉ ፀገም እዩ እዩ ዘዛርበና ዘሎ። እቲ ንስኻትኩም በዓል ንስኻትኩም ትዛረብዎ ነገር ዋላ ሓንቲ ትርጉም የብሉን። ሕጂ እውን ናብ ልብኹም ኢኹም ክትምለሱ ዘለኩም። ምኽንያቱ ዶክተር ደብረፅዮን ንዓኻ ስለ ዘባረረካ፣ ኣብዚ ከዓ ዶክተር ኣብይ መፂኡ ስለ ዝተቐበለካ፣ ነቲ ህዝብኻ ነቲ ዝተወለድካሉን ዝዓበኻሉን ፀገም ዋላ እንተመፅኦ ዋላ ሓንቲ ፀገም የብሉን ኢልካ ምዝራብ ማለት ከመይ ይመስለኒ መሲልካ? ብድሕረይ ዳንዴራ ይትብቆል ትበሃል ምስላ ኣድጊ ኣብዚኣ እያ ትመፅእ። ዋላ ሓንቲ ለውጢ የብላን። ካብ ናይ ኣድጊ ምስላ ዝሓለፈት ነገር የላን። እቲ ኣብኡ ዘሎ ሰብ ከ እዩ? እቶም መራሕቲ ጥራሕ ድዮም እቶም ሰባት ኣብኡ ዘለዉ? ኣቦኻ የሎን ዶ? ሓፍትኻ የላን ዶ ኣብኡ? ትፈልጦ ዶ ይመስለካ እቲ ንስኻ ትዛረቦ ዘለኻ? ትርጉሙ ተረዲኣቶ ዶ ይመስለካ? ከምቲ ትብሎ ዘለኻ ንስኻ ድሓምነት ብኣንጻሩ ዝሓሽኩ እየ ኢልካ ትግምት። ብኡ ድያ ተረዲኣቶ? ከምኡ ድያ ትፈልጦ? ብኸምኡ ድዮም ነጊሮማ? ብኸምኡ ኣይነገርዋን። ክንስዕር ክንዕወት ኩሉ ነገር ፀገም የብሉን፣ ቦዚ ሒዝናዮ ኣለና ገለገለ። ንስኻ እውን ከምኡ ኢልካ ነተብ ዘሎ ትነግሮ ዘለኻ ማለት እዩ። ዳሕራይ ክትከድ ከለኻ ግን ኣብኡ ሰዓራይ ዝበሃል የብሉን። እቶም ክኢላታት ይዛረቡ ኣለዉ። ውግእ ሰዓራይ የብሉን፣ ዓብላላይ የብሉን። ካብ ውግእ ዝተርፍ ነገር ዕንወት እዩ። ርግፀኛ ኮይንካ ተትርፎ ሞት እዩ፣ ምፍራስ እዩ፣ ዳሜጅ እዩ። ድሕሪኡ ኸ በቃ ኢድካ ጠዊኻ ሱቕ ትብል፣ ዋላ ሓንቲ መልሓስካ ትሓይኽ። እታ ትዛረባ ዘላ ሓቂ ከም ዘይኮነት እንዳፈለጥካ እናሃለኻ፣ ሓሶት ምዃና እንዳፈለጥካ፣ ፅላኣት ስለ ዘለካ ጥራሕ ማለት እዩ። ክእወጅ ኣለዎ። ዝኹሉ ሓይሊ ስለ ዘለና፣ ፈሪሑና ስለ ዘይኮነ፣ ገለመለ ናይ ምፍራሕን ናይ ዘይምፍራሕን ዘይኮነሲ፣ ንስኻ ሕጂ ኣብዚ ዓዲ ኮይንካ ካሊእ ጥዑይ ዘይዛረብ፣ ጥዑይ ዘይዛረብ፣ ንኣብነት ጥዑይ ከምቲ ዝዛረቦ ዘለኹ ጥዑይ እዩ እኮ። መእረምታ ዘለዎ ከምዚ ኣይንሕሰብ፣ ፕሮቮክ ዝገብሩ ወርድታት ኣይንጠቐም፣ ንዕቤት ክኾንና ዝኽእሉ በጀት ክብጀተልና ከመይ ይኽእል፣ ከመይ ጌርና ክንረክብ ንኽእል፣ መድሓኒት ከመይ ክርከብ ይኽእል፣ ነዳዲ ከመይ ክርከብ ይኽእል፣ ስራሕ ከመይ ክጅመር ይኽእል፣ ዝዓነው ፋብሪካታት ብምንታይ ክምለሱ ይኽእሉ ኣብ ዝብሉ ሲ ንዘራረብ። ከምዚ ኢልካ ተተዘራሪብካ ዕንወት ዘይኮነ ዓወት ዝመፅእ። ተዘይኮይኑ ዶክተር ደብረፅዮን ከምዚ ኢሉ ይዛረብ፣ ኢሳያስ ኣፈወርቂ ከምዚ ኢሉ ይዛረብ፣ ዶክተር ኣብይ ከምዚ ኢሉ ይዛረብ፣ ዋላ ሓንቲ ምዕባለ ኣይመፅእን። ሕጂ እኮ ንሓንቲ ዳቦ 10 ገለመለ ቅርሺ እዩ ዝግዛእ ዘሎ። ብዛዕባ እንታይ ኢኹም ተውቅዑ ዘለኹም? ሓንቲ እንቋቑሖ 20 ገለመለን ቅርሺ ኣብ ትሽየጠሉ ዓዲ ኮይንካ እንታይ ኢኻ ተወግዕ ዘለኻ ተተባሂልካ እንታይ ትብል? ቤዚክ ሳላሪ መሃያ ናይ ሓደ ወዲ ሰብ ንስድርኡ ክትቅብረሉ ኣብ ዘይኽእል ዘመን ኮይንካ ትዛረቦ ዘለኻ ዘረባ ክሕፍረካ እዩ ዝግባእ ማለት እዩ። ሰለስተ ግዜ ክንበልዕ ዘይከኣልና ሰባት ኢና ዘለና ማለት እዩ። ሶ ነዚ ጉዳይ እዚ ዋላ ሓንቲ ድግም ውዒልኩም ድግም እንተትዛረብዎ ምንም ትርጉም የብሉን። ፈለግ ሚድያ ድዩ ገለ ገለ ዝበሃል ዋላ ሓንቲ ለውጢ ዘይብሉ ዘረባ ዝዛረቡ። ኣነ ከዓ ምሁራት እዮም ዝመስሉ ነይሮም ቀደም ኩሎም ማለት እዩ። ኩሎም ከምኡ እዮም ዝመስሉ ነይሮም። ሓንቲ የብሎም። ዝብል ዕብዳን እቲ ህዝቢ ይፈልጦ ይርድኦ እዩ። ፌደራል መንግስቲ እውን ዝድላዩ ዓቕሚ ይሃልዎ፣ ድላዩ ቴክኖሎጂ ይተዓጠቕ፣ ድላዩ ወታደር ይሃልዎ፣ ዘሊሉ ናብቲ ኩናት ናብቲ ግጭት ዘይምእታው ነቲ ህዝቢ ዓብዪ እፎይታ ፈጢሩሉ እዩ ክሳብ ሕዚ። ባይ ዘ ወይ። ምስ ኤርትራዊ እንዳተለሓሐስካ ነይርካ፣ ድሓር ዝኾነ ነገር ምስ ገበረካ ኸዓ ክትበኣስ ከለኻ፣ ኣይ ኖ ኖ ንሱ እውን እምበር ስቕ ክብል ደሊኽን። እወ ክብለና ክፀው ክዛረቡ እንታይ ገይራ ንምንታይ ድዮም ዝውና ዘለዉ? ንሶም ኮነ ኢሎም እዮም ጊፍት ዝህቡ ዘለዉ። ኮነ ኢሎም ተደራጅዮም ጊፍት ገይሮም ሂቦም ቪድዮ ሒዞም መዓት ነገር ተፃዊቶም እዮም ልዕሊ ትግራዊ። ትግራዊ እንድሕር ዘይነቕሕ እንታይ ክንገብረን ንሕና ሕጂ እዚአን እንታይ ክንገብረ? ተፀሪፍና ኢና ክንበኪ? ኣነ ይበክን እየ ብነብሰይ። ኣንሕና ግን ጓል ኣሉላ ሓደ ክልተ ኣካውንት ኣዕፅዮማ። ሕጂ ንባዕሉ ብውሽጢ ተኣኻኺቦም ኣብ ስዑዲ ዓረብ ክትሕዝዎ ወዲኦም ኣለዉ። ተጋሩ ክተድሕንዋ ዲኹም? እስከ ምፅያ እዚኣ። ኣንሕናስ ክነድሕና ዶ ኣይኮነን ንጓል ኣሉላ ካብ ምትሓዝ ስዑዲ ዓረብ ክነድሕና ኣካውንታ ክነምልስ ኣይከኣልናን ኢና። ሕጂ ንስኺ መፂእኺሲ እወ ንምንታይ ከምዚ ይብሉና፣ ከምዚ ክንገብር ኣለና፣ ከምዚ መልሓስ ጥራይ ደኣ እወ ንዛረብ። ኣብ ሶሻል ሚድያ እወ መልሓስ ክንዛረብ ንኸውን ንኽእል ኢና። ከም ናቶም ኣብ ተግባር ክሳብ ዘየለና ግን ክበከ ኣነ ሕጂ እዚ ሰብ እዚ እንተ ደኣ ብናይ ፖለቲካ ጉዳይ ዘይኮይኑ ብውልቁ ተኣሲሩ ክኸውን ንኽእል ገለ ንፈልጦ ነገር የለን። ሕጂ እዞም ሰባት ዋላ ፍትሒ ንኪሮስ ንኹኖ ዝብሉ እንታይ እዮም ዝብሉ ዘለዉ? መእሰሪኡ ምኽንያት ኣይንፈልጥን ኢና እዮም ዝብሉ ዘለዉ። መእሰሪኡ ምኽንያት ከይፈለጥኩም ከመይ ጌርኩም ኢኹም ፍትሒ ትብሉ በሃላይ እየ። ፍትሒ ማለት ኣብ ቤት ፍርዲ ክቐርብ ኣሎ። በቃ ወይ ነፃ ድዩ ክበሃል ወይ ክፍረድ ድዩ ገለመለ ጉዳዩ ፈሊጥካ። ስለዚ ናብ ቤት ፍርዲ ከቕርቦ ዝኽእል ጉዳይ እንድሕር ዘይፈሊጥካ ከመይ ጌርካ ኢኻ ፍትሒ ትብል? ግርም፣ ንክልተ ዘረባታት እዩ፣ ክልተ ዘረባታት እዩ ሕሊፈ ማለት እዩ። እቲ ሓንቲ ብዛዕባ ጓል ኣሉላ ዝምልከትን ኣካውንታን እዩ። ጓል ኣሉላን ኣካውንታን፣ ኣካውንታ ንፅቡቕ ስራሕ እያ ትጥቀመሉ። ጓል ኣሉላ ሰባት ንምሕጋዝ እያ ትጥቀመሉ። ሶ ሰባት ዝሓገዘ ሰብ እቲ ኣካውንቱ ከምቲ ብቐዳማይ ዝበሎ ቴዲ ፕረስ እዩ። ንሕናሲ ሱቕ ኢልና ንሕና ጥራሕ ኣለና ኢልና ስለ ንሓስብ ዘለና እዩ እምበር፣ ንሰባት እንድሕር ደኣ ትሕግዝ ኮይና፣ ንሰባት እንድሕር ደኣ ተመሓድረሉ ኮይና፣ ንሰባት ፅቡቕ ነገር ክትሰርሓሉ እንድሕር ደኣ ትኽእል ኮይና፣ እቲ ኣካውንት ተኸደ ኣካውንት ይኽፈት ማለት እዩ። ዋላ ሓንቲ ለውጢ የብሉን እዩ። ሶ ከፊታ ክትቅፅል እያ። እቲ ቀፂሉ ዘሎ ጉዳይ ግን ሕማቕ ምዝራብ ከ ምስዚ ተታሒዙ ፅቡቕ ድዩ? ፅቡቕ ኣይኮነን። ፅቡቕ ኣይኮነን። ኣብ ዝኾነ ይኹን ሰብ፣ ኣብ ልዕሊ ዝኾነ ይኹን ሰብ ሕማቕ ምዝራብ ትኽክል ኣይኮነን። ብመሰረቱ ሕማቕ ምዝራብ ትኽክል ዘይኮነ እቲ ሰብ ስለ ዘየርከበልካን ከእስረካ ስለ ዘይከኣለን ኣይኮነን። ብተፈጥሮ ባዕልኻ ኢኻ ሕማቕ ክትዛረብ ዘይብልካ፣ ምኽንያቱ ትኽክል ስለ ዘይኮነ ንባዕልኻ ማለት እዩ። ፐርሰናል እዩ፣ ቢሄቪየርካ እዩ ማለት እዩ ክኸውን ዝግባእ። ሕማቕ ምዝራብ ካብዚ እንድሕር ተበጊሱ ኣብ ልዕሊ ካልኦት፣ ኣብ ልዕሊ ግሩፕ እውን ሕማቕ ትዛረበሉ መንገዲ የለን። ተኽኢልካ ተኽኢልካ ሱቕ ትብል፣ ተዘይኮይኑ ፅቡቕ ትዛረብ። ከምኡ እዩ ዝብል ነቢይ መሓመድ ዝበልዎ ዘረባ ኣሎ ዝበሃል፣ ወይ ፅቡቕ ተዛረብ ወይ ሱቕ በል። ተኽኢልካ ወይ ፅቡቕ ተዛረብ ወይ ሱቕ በል። በቃ ሱቕ ምባል እውን ሓደ ከስቢ እዩ። እንድሕር ዘይትዛረብ፣ ጥዑይ ዘይትዛረብ ተኮይንካሲ ጥዑይ ክትዛረብ ኤክስፔክት ይግበር እዩ ከም ሓደ ሰብ። ውርዙይ ዝኾነ ዘረባ ክህልወካ ፅቡቕ እዩ ንሰባት ማለት እዩ። ተዘይኮይኑ ሱቕ ትብል። በቃ ሱቕ እውን ፅቡቕ እዩ፣ ሓገዝ እዩ ማለት እዩ። ልቦ ኣይትሕምሞን ኢኻ ማለት እዩ። ስለዚ ንኻልኦት ሰባት ከምዚ ኢላ ክትዛረብ ከላ መእረምታ ክወሃባ ፅቡቕን ንቡርን እዩ። ተዘይኮይኑ ሱቕ ኢልካ ከምዚ ስምዒት ከምዚ ኢላ ተዛሪባትና፣ ከምዚ ኢላ ገለ ኢላትና፣ ከምዚ ገለ ኢላትና ዝበሃል ግን ኣብ ዝኾነ ቦታ የብፅሕን። እታ ግዜ እዚኣ ጠቓሚት ኣይኮነትን። ነሽነሽ እውን ውድእ ኣቢልዋ ኣሎ ማለት ኣብ ዘረባ ተዛሪብዋ ኣሎ። ኣብዛ ግዜ እዚኣ ኣነ እየ ከምዚ ንስኻ ኢኻ ከምዚ ኢልካ ምዝራብ ማለት እሲ ዋላ ሓንቲ ለውጢ የብሉን። እዚኣ እኮ ቮላታይል ዝኾነት መሬት እኮ ኢና እኒአና ሕጂ ማለት፣ ብፍላይ እቲ ሕጂ ዘለናያ ናይ ፖለቲካ ህሞት እሲ ትፈልጥዋ ኢኹም። ሎማዓንቲ ምስ ገብረ ፀኒሓ ፅባሕ ምስ በርሀ ዋላ ሓንቲ ለውጢ የብላን ማለት እዩ። ተዋጋ የብሉን። ቤት ፍርዲ እውን ቀሪቡ እኮ እዩ ዝብል። ሕጂ መእሰሪ እዩ ኤግዛክትሊ ንኪሮስ ውልቃዊ ከማይ ከማኻ ኣብ እሞ ኪሮስ ተተኣሲሩ እኮ ድምፂ ክትከውን ዝግባእካ ፓስተር ዓወት ማለት እዩ። ውልቃዊ እንድሕር ኮይኑ እውን ውልቃዊ እዩ ኢሉ መግለፂ ይወሃብ። ውልቃዊ ጉዳይ እንተኮይኑ እውን፣ ተዘይኮይኑ ድማ ውልቃዊ ኣይኮነን ተባሂሉ ማለት እዩ። መግለፂ ይወሃብ እምበር ዘይፈለጥካ ሕጂ ንኣብነት ውልቃዊ ድዩ ኣይኮነን ኣይፈለጥኩን ግን ኣይዛረብን እዩ። ገለ ዘጋጥመና ድዩ ብካልእ ጉዳይና ብውልቅና ዘጋጥመና ድዩ ዋላስ ብፖለቲካ እዩ ኣብ ኢትዮጵያ ሕጂ ተኣሲሩ ዘሎ ኪሮስ? እዚኣ ንስኻን ከማኻን እዞም ቁፅሪ ዘፈቕዶም ኮነ ኢልኩም ነዚ ቃልስና ክትሓንቅዎ፣ ምዘይ መቃልስና፣ ምዘይ መሻርክትና፣ ምዘይ ስትራቴጂ ክንከዶ ንኽእል ፕላን ዘውፃኹም ኢኹም። እዚ ሕጂ እዚ ላሎ ላሎ ዝበለ ሕጂ ተኣሲሩ ዘሎ ላሎ ላሎ እንዳበለ ዝኸደ ብዘይካ ላሎ ላሎ ፖለቲካ ኣይፈልጥን እዩ ኢልናዮ ኢና ዓሚ። ምክንያቱ ፖለቲካ ዝፈልጥ ነይሩ እንተዝኸውን ምስ ብልፅግናን ምስ ደርግን ምስ ሃይለ ስላሰን ክሰርሕ ኣይምኸደን። ምስ ትግራይ ከተባእሱና ኢኹም እዛ ንኣዲስ ኣበባ ትኸድዋ ዘለኹም ክንብል ትንፋስና መሊቑና። ግርም። እዚ ይትረፍ ሕጂ በረምበረም ዘይበልኩሞ ነገር የለን። ዘይተሃረመ ከበሮ፣ ዘይተዘረበ ዘረባ ኣይነበረን። ኩሉ ተዛሪብኩሞ። እዚ ማለት እንታይ ማለት እዩ? ዲፕሎማሲ ሰሪሕና ምስ ኣሜሪካ፣ ምስ ብልፅግና፣ ሃየ ድሮን ኣላትና፣ ሕጂ ኣስመራ ክንኣቱ ኢና ዘይተባሃለ ዘረባ ኣይነበረን። እቲ በረምበረም ዝብል ዝነበረ መራሒኹም እንድሕር ተኣሲሩ ክፍለጥ ኣለዎ። ሕጂ ኣበይ ኣሎ? እንድሕር ተኣሲሩስ ኣበይ ኣሎ እቲ ዲፕሎማሲ ዲኻ ትብል ዘለኻ ኤማ? ኤግዛክትሊ። መንግስቲ ስለምንታይ ይእሰር? ግርም፣ ጽቡቕ እዩ። ስለዚ ናይ ዲፕሎማሲ ጉድለት እዩ ኣእሲርዎ ዘሎ። ኣይተፈለጠን ድዩ? ሞስት ፕሮባብሊ ክኸውን ይኽእል እዩ፣ ምስ ዝተተሓዘ ማለት እዩ። ወይ ውልቃዊ እውን ክኸውን ይኽእል እዩ። ውልቃዊ ጉዳይ እውን ክኸውን ይኽእል እዩ። ካልእ ነገር እውን ክህሉ ይኽእል እዩ። ሶ ኣብዚ ሕጂ ሰዓት ግን ኢለኩም እኮ ኣነ ማለት እዩ፣ ዲፐንድ ትኾነሉ የለን። ኣብ ማዕኮርያ ቁስሊ ዘለዎ ከልቢ ከም ድሌቱ ነይነብሕ ስለ ዝኾነ፣ እዚ ጉዳይ እዚ ከም ድሌትካ ዘንብሕ ኣይኮነን። እኳ ደኣ ትበኣሰሉ ጥራሕ ዘይኮነሲ ክትተዓረቀሉ ዝግባእ እዩ። ተገደደ ተገደደ ሓቢርካ መጓየይቲ ትረክብ እምበር፣ ናበይ እዩ፣ ካበይ ናበይ ኢኹም ነዛ ነገር ሲ ወርፀፀፅ ምባል እኮ ኣድላይት ኣይኮነትን። ብዙሕ ሰብ ርኢና ኢና። 2013 ዓመተ ምህረት ኤርትራውያን ኮይኖም ንተጋሩ ኣብ ኣዲስ ኣበባ ይጥቁሙ ነይሮም። ድሕሪኡ ተመሊሱ ተጋሩ ምጥቋም ጀሚሮም። ግደፉ ኢልና መጀመርያ እውን ነቶም ኤርትራውያን ግደፉ እንዳበልኩ ፀኒሐ እየ። ዳሕራይ ካብ መጀመሪኡ ጀሚረ ማለት እዩ። እዚ ጉዳይ እዚ የዋፅን ፅባሕሲ በርሀን ዕቑባዝግን መልክዖም ኣይፍለጥን፣ ቋንቋኦም ሓደ እዩ፣ ክትእሰሩ ኢኹም ይብል ነይረ። ዳሕራይ መሊሶም ምእሳር ጀሚሮም። ሽዑ እውን ዓገብ ኢለ። ሕጂ ከዓ መሊሱ እንደገና ካሊእ ኣብ ስደት ዘሎ ሰብሲ ነቲ ኣብ ስደት ዘሎ ሰብሲ የባርሮ፣ የእስሮ ኣሎ ማለት እዩ። እንታይ እዩ ዝብሎ ዘሎ ኣይፈልጥን። እቲ ናተይ ህይወት ንዓኻ ይምልከተካ እንተዝኸውን ነይሩ ፅቡቕ እዩ ነይሩ። ግን ከማይ ኣይትርሃወኒ ድዩ? ተታሒዝና ክንጠፍእ ኢና ፅባሕ ድዩ? መጓየይቲ ከይህልወካ ድዩ? ኣብኡ ሓጋዛይ ከይትረክብ ምእንታን ድዩ? ንምንታይ ኢኻ ከምኡ ትገብር ዘለኻ? ዘሕዝን እዩ። ኣብ ቀልቀል ተረኺቡካ ሎሚ ሰብ የደፍአካ፣ በቃ ትፀድፍ። ከምዚ ዓይነት፣ እዚ ከዓ ፖለቲካ ይበሉና እምበሪ። ከምዚ ዝበሃል ፖለቲካ የለን። ባይዘወይ እዚ እንታይ እዩ? ሰልፊሽነት እዩ ዝበሃል። ውልቃዊ ስምዒት እዩ። ስሱዕነት እዩ። ስሱዕነት ከንቱ ምንዮት እዩ። ብሓፂሩ ክነግረኩም ማለት እዩ። እቲ ኩሉ ሰብ ዘዛርቦ ዘሎ እዚ እዩ። ከንቱ ምንዮትን ስሱዕነትን እዩ። ስሱዕነት ማለት እንታይ ማለት እዩ? ሓደ ነገር ከዕግበካ ኣመና ዘዕግበካ ነገር ንበይንኻ ክትደሊ ከለኻ ማለት እዩ። ዕጋበት። ዕጋበት ሲ ኣጥቢቕካስ ወይ ከዓ ብዕቱብ ክትደልያ ከለኻ ንዕጋበት ማለት እዩ። ስሱዕነት ዝበሃል። ተሲኢንካያ ኸ? ኣይትረከብን ዲ ሓቂ ሓደ ሓደ ግዜ ተሲኢንካያ ኸ? ቁጡዕነት እዩ ዝውለድ። ቁጡዕ ኢኻ ትኸውን። ነቲ ከዕግበካ ዝደለኻዮ ነገር እንድሕር ደኣ ሲኢንካዮ ትቁጣዕ ማለት እዩ። ትቁጣዕ። ኣብዚ ጉዳይ እዚ ከዓ ትዛረብ፣ ሕማቕ ዘረባ ትዛረብ። ምኽንያቱ ኣይወፀልካን፣ ኣይበለየልካን። ሽዑ ናብ ሓደጋ እውን ትወድቕ ማለት እዩ። ስለዚ ቁጡዓት እውን ኣይንኹን፣ ስሱዓት እውን ኣይንኹን፣ ህርፋን እውን ኣይሃልወና፣ ዋላ ሓንቲ ለውጢ የብሉን። ካብዞም ነገራት እዚኣቶም ኣብ ዝሓለፈ እዋን ሰለስተ እዮም ኣቐሚጠ እዮም ኣብ ትሪያንግል ማለት እዩ። ሞት ጥራሕ እዩ ዝመፅእ። ጎቲቶም ጎቲቶም ናብ ሞት እዮም ዘብፅሑኻ እምበር ለውጢ የብሎምን። ኣይንደፋፋእ ማለት እዩ። ይኣክል እዩ። ብዙሕ ነገር ኣሎ። እዚ እንድሕር ደኣ ተዛሪበ ንስኻትኩም ከዓ ናይ ባዕልኻትኩም ርእይቶ ኣብዚ ኮሜንት እንታይ እዮም ዝብሉ ነበሩ እዞም ናይ ሎማዓንቲ ሰባት ሲ እንታይ ተሰሚዕኩም ኣብዚ ርእይቶ ሃቡን ኢኹም። ልዋም ቅነ ክኾነልኩም እየ ዝምነ። ርሑስ ቀዳመ ሰንበት። ቻው። ዳሕና ቀንዩ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።